ናብዚ ኣካውንት፣ ናብዚ ዓዲ፣ ናብዚ ብዚ ቁፅሪ እዚ፣ በዚ ሽምክ እዚ እትዮም ልኪልኪ ናብ ሽመይ ዘእተውለይ ገንዘብ ስደድለይ ኣርእኒ። ኣብዚኣ ቅድሚ ሰብ ማለት እዩ፣ ሕጂ ከይወፀኹ። ምጽላም ኣይኮነን ሸዊት፣ ደስታኺ ግበሪ፣ ብልዕዮ ደስታኺ። እዘን ገንዘብ እዚኤን ከኣ ንዓኺ ኣይጠቕማኽን እየን። ሕራይ። ላይክ እዚ ከምዚ ብልዕዮ ገለ ገለ ዝበሃል እዚ ክነግረካ ፊላ፣ ንሕና ኣብ ኣፍሪቃ ኣይኮናን። ዲካኒ ኣብ ድኾን ይኹን ዝሰደድካዮ ረሲት ኣሎ። እዛ ቆልዓ እዚኣ ረሲታ ሒዛ ትምጻእ። ብዙሓት ተጋሩ ካብ ዓዲ ክወፁ ስለ ዝደለዩ ኣይትዛረቡ ኢልና። ከመይ ጌርና ዳ ንሕና ክንዛረበልኩም? እቲ ሰብኣውነት ዳ ኣበይ ደሎ? መን ደኣ ክሕግዘኩም ዘለኻ? ንስኻ ኣይኮንካ ናይ 16,000 ዶላር ከፊልካ ኣውፂኻኒ ካብ ሊብያ ተርካ። ነብሲ ወከፍ ትግራዋይ ኣሎ። ኦሬዲ እንድሕር ዘይተዋፅእ ኮይንካ ከምዚ ዓይነት ሕጊ ኣሎ እዩ፣ ኣይነዋፅን ኢና፣ ተወዲኡ እዩ በቃ። ብዛዕባ እዚ እውን መግለፂ ኣይትህብን ኢኻ። አማራ ክልል ላይ ያዳነ የሻዕቢያ ወታደር ነው። እሺ። ንብረት ልዘርፍ። አቤት። መሃይም። ኖ፣ ኖ፣ አትሳደብ። ግንባርክን ነው። አይደለም። ዳንቲ ሃየ። ብ8,000 ተኻርያ ባን ብ100,000 ተኻርያ ገይራ። ከጦርነት የተረፈውን ህዝብ ድጋሚ ረፈረፈዋል አለ። እንግዲህ ይሄ ጀዝባ ኮልኮል ያምን ትግራይ ህዝብ ቀላል መስሎካል። ትከፍልበታለህ፣ ዋጋ ትከፍልበታለህ። አንተ ኮተት ላጫ፣ አንተ ሞግደርሶ አፍህን ለመክፈት በቃ አንተ ክፍታ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ሓዱሽ ቪድዮ ሒዘልኩም መፅእ ኣለኹ። እዩ ነዚ ቻነል እዚ ሓደሽቲ ከም ትኾኑ ርግፀኛ እየ። ሳብስክራይብ ምግባርኩም ኣይትረስዑ። ነቶም ፅሑፍቶታት፣ ርእቶታት እትፅሕፉለይ ሰባት ኩልኹም ኣዝየ ኣዝየ ዘመስግነኩም። ዝገርም እዩ። ንኺድ እስከ። ሓፍትና ሰምሃር መሰለ ዝተባህለት ኣብ ሊብያ 7,000 ዶላር ትበሃል ኣላ እሞ፣ ስድራ ቤታ ከዓ ነዚ ዝኣክል መጠን ስለ ዘይኽእሉ ማለት እዩ፣ ከዋፁላ ዓቕሚ ስለ ዘይብሎም ከነዋፃላ ኣለና ኢሉ ፊሊ ማለት እዩ የዋፅእ ኣሎ። ብዛዕባ ንሱ ክንዘራረብ ኢና፣ ንስማዕ ከዓኒ። እቶም ንዓኺ ዝበሉኹ ሰባት ከዓ ኣስማቶም ደሎ ካብዚኣ ሕጂ ጥቀስለይ። እከለ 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 ከምዚ ከምዚ ካብዚ ዓዲ ካብዚ ሃገር እዚ ገንዘብ ሰዲዶም ልክድዮም እትዮም ልክድዮም ናብዚ ኣካውንት ናብዚ ዓዲ ናብዚ ብዚ ቁፅሪ እዚ በዚ ሽምክ እዚ እትዮም ልኪልኪ ናብ ሽመይ ዘእተውለይ ገንዘብ ስደድለይ ኣርእኒ። ኣብዚኣ ቅድሚ ሰብ ማለት እዩ፣ ሕጂ ከይወፀኹ። ስለዚ ጭብጢ ሃብና፣ በቲ ጭብጢ ንዘራረብ። ናባይ ዝኣተወ ገንዘብ ነቨር ኤቨር የለን እንድዩ። እንድሕር ሃልዩ ከዓኒ ኣምፅለይ እቲ ጭብጢ፣ ብኡ ክንዘራረብ ማለት እዩ። ፀለመ ግን ነውሪ። ሓግዝን እንዳበልካ ንሰብ፣ ከምዚ እንዳበልካ ንሰብ ፀለመ ግን ነውሪ እዩ። ተረዲእኽኒ? ኣነ ሓገዝኩኹን ካልኦት ሰባት ክሕግዙ ክትገብሪ ይግባእ። ከምዚ ጎስጓስ ክትገብሪ፣ ከምዚ ግበሩለይ፣ ከምዚ ሓግዙኒ፣ ዝሕግዘኒ ስኢነ ክትብሊ ይግባእ። ከምቲ ልክዕ ከምቲ ካልእ ተሓጋዛይ ዝገብሮ ዳ እምበር ንዓይ ኣፀሊምኪ መፂኺ ግን ብሽም ሸዊት ሸቂጥ ገንዘብ ክትድሕኒ ኣብ ሊብያ ኢኺ ዘለኺ። ተረዲእኽኒ? ኣብ ሊብያ ኢኺ ዘለኺ። ዘይተፃረየ ነገር ሒዝኪ መፂኺ ከምዚ ከምዚ ክትብሊ ክትወፅያ እንተ ክትወፅያ እንታ ሊብያ ከምኡ ኣይበሃል፣ ነውሪ እዩ ጠቕላላ ማለት እዩ። ኣነ ከዓ ብቕንዕናይ ከም ሓፍተይ ጥራሕ ዘይኮነ ማለት ሲ ትግራዊት ኩኒ ኣይትኩኒ ብዘየገድስ፣ ወላ ኣፍጋኒስታን እየ በሊ፣ ከም ሓንቲ ጓል ሰብ ግን ፅንሒ እሞ፣ ከም ሓንቲ ጓል ሰብ ግን ብቕንዕናይ ተፀዊዐ ክመፅእ ከለኹ ኣብዚኣ መፅየ እዚ ኩሉ ሰብ ከማን እንዳፀረፈኒ ምስ ፊልድ ዶ ምስ ከምዚ ዶ እንዳበለ ብውሽጢ ብደቂ እንዳዛረበኒ ከማን ንኩሉ ኢግኖር ገይረ ንዓኺ ንምሕጋዝ ኢለስ ልበይ ከፊተ መፅየ ካብ መጀመርያ። ተረዲእኽኒ? ክሕግዘኪ ኢለ እውን ተዛሪበ ኣብዚኣ ማለት እዩ። ቅድሚ ሕጂ ሲ ኣብዚ ምሕጋዝ ብዝምልከት እንዲና ነውግዕ ዘለና። ጎፈንድሚ ገለገለ ዝበሃል ነገር ኣዝዩ ኣድላዪ እዩ እሞ ግደፍዎ። ኣብቲ ዝሓለፈ ኩነታት ምስቲ ናይ ትግራይ ከምኡ እውን ብኤርትራውያን ንብዙሕ ዓመታት ኣብ ናይ ስደትን ኣብ ናይ ሊብያን ላዕልን ታሕትን ገልታዕታዕን ዝረአ ልሙድ ተርእዮ ስለ ዝኾነ ኩሉ ግዜ ሰብ ካብ ምውፃእን ካብ ምሕጋዝን ዓዲ ኣይውዕልን። ኣብ ዝኾነ ይኹን ዓዲ ዝደኸየን ዝሰኣነን የለን ክትብል ኣይትኽእልን ኢኻ። ዝሃፍተመ ሰብ ወይ ከዓ ክሕግዝ ዝኽእል ዓቕሚ ዘለዎ ሰብ እውን የለን ክትብል ኣይትኽእልን ኢኻ። ስለዚ ተሓጋዛይን ሓጋዛይን ኩሉ ግዜ መናብርቲ እዮም። ከምዚ ልክዕ ሃብታም ተዘይህሉ ነይሩ፣ ድኻ ተዘይህሉ ነይሩ ሲ ሃብታም ሃብቱ ኣይፍለጥን ዝበሃል፣ ልክዕ ከምኡ ድማ ድኻ እውን ንሃብታም ሰሪሑ ወይ ኣብ ሃብታም ዘለዎ ሰብ ከይዱ ተቖፂሩ እታ ዝርካቡ ረኺቡ ነብሱ ዝዕንግለሉ ዕድል ይፈጥር እዩ ፈጣሪ ማለት እዩ። ስለዚ ሓንቲ ጓል ኣንስተይቲ እንድሕር ደኣ ከምዚ ዓይነት ፀገም ገጢምዋ፣ ካልኦት እውን ኣወዳት ከምዚ እንተገጢምዎም ዝሕገዙሉ መስርሕ ክህሉ ኣለዎ። እቶም ዘዋፅኡ ሕጂ ንኣብነት ፍሉጣት ሰባት ክኾኑ ክኽእል ኣለዎም። ጎፈንድሚ ብሹም ሲኢልካ ዝኽፈት ነገር ኣይኮነን። ኣብ ወፃኢ ዓዲ ዘለዉ ሰባት ገለ ክኸፍትዎ ዝኽእሉ ኣካውንት ምዃኑ ኣነ እውን ርእየ ኣለኹ እየ። ማለት ኣብቲ ኣከፋፍትኡ ሲስተም እየ ዝብል ዘለኹ። ምኽንያቱ ስልኪ ቁፅሪ ናይ ዝተፈላለዩ ዓድታትን ፔይመንት ሲስተም ንባዕሉ ኢንተግሬት ዝግበረለን ዓድታት ስለ ዘለዋ። ስለዚ ጎፈንድሚ ክትከፍት እንድሕር ደኣ ኮይንካ ሓላፍነት ወሲድካ ስለ ትኸፍቶን ናይ ብዙሕ ሰብ ገንዘብ እውን ስለ ዝኾነ ፃማ ረሃፅ ናይ ብዙሕ ሰብ እዩ። ሓደ ነቲ ዝሕገዝ ዘሎ ዓባይ ተስፋ ትበሃል ንሳ እያ፣ ኣብኣ እዩ ወዲቑ ዘሎ ማለት እዩ። ለይትን ቀትርን እናኣተወ ንዓ እዩ ዝሪኣ፣ ይሓልፈለይ ዶ ኾን ኢሉ ወይ ከዓ እታ ዘላቶ ፀበባን መከራን እንዳሰላሰለ ማለት እዩ። ብዛዕባ ንሳ እዩ ዘፅንዕ። ሶ ከምዚ ዓይነት ነገር ናይ ምትሕጋዝ ዕድላት እንድሕር ደኣ ክመቻቸ ኮይኑ እቶም ዝሕግዙ ሰባት ኩሉ ግዜ ፍሉጣት ተዝኾኑ። ዝገርም እዩ። ንኺድ እስከ። ምጽላም ኣይኮነን ሸዊት፣ ደስታኺ ግበሪ፣ ብልዕዮ ደስታኺ። እዘን ገንዘብ እዚኤን ከዓ ንዓኺ ኣይጠቕማኽን እየን። ሕራይ ኣነ ካብዚ ከይወጻእኹ ኣይተርፍን፣ ክወጽእ እየ። ግን ንዓኺ ደሓን ኣምላኽ ኩሉ ዝርኢ ኣምላኽ ኣሎ። ሓሳብ ወዲያ ተወዳእ ክጸኒሓ ብሽንሳ። ዝገርም እዩ። ንኺድ እስከ። ላይክ እዚ ከምዚ ብልዕዮ ገለገለ ዝበሃል እዚ ክነግረካ ፊላ ንሕና ኣብ ኣፍሪቃ ኣይኮናን ዲካኒ ኣብ ድኾነ ይኹን ዝሰደድካዮ ረሲት ኣሎ። እዛ ቆልዓ እዚኣ ረሲት ሒዛ ትምጻእ፣ ድሕሪኡ ኩላህና ክንኣምን እቲ ህዝቢ እውን ክርድኦ። ካልኣይ ነገር ከኣ ቀንዲ ኣብ ሶሻል ሚድያ ኣይንጉስጉስን ኢና ንወፅእ ዘለና። እቲ ህዝቢ ሓደ ብሓደ ስለ ዝወፅእ ዘሎ ኣብ ዝኾነ ይኹን ሃገራት ናይ ኤሮፓ ደሎ ይኹን ናብ ኣሜሪካ ከኣ ደቂ ዓዲ ስለ ደለዉ ብውሽጠ ውሽጢ ኮይኖም ይጉስጉሱ። ተረዲእካኒ? ናይ ደቂ ሽረ ኣሎ፣ ናይ ደቂ ኣክሱም ኣሎ፣ ናይ ደቂ ዓድዋ ኣሎ። ንሶም እንተ ኣብዮም ከዓ ካብኡ ዝለዓለ ከኣ ኣሎ፣ ናይ ተጋሩ ከኣ ኣሎ። ኣብ ማንም ዓለም ማለት ተረዲእካኒ? ብሓፈሻ ናይ ስዊስ ተኮይኑ ሕጂ ናይ ስዊስ ናይ ሙሉእ ኣሎ፣ ብዓዲ ዘይፈሊ ማለት ተረዲእካኒ? እዚ እውን ነቲ ህዝብን እንቶም መራሕትናን ዘይፈቅዱ ስለ ደለዉ ኣንሕና ኣብዚ ወፂና ክንጉስጉስ ኣይንኽእል። እቲ ህዝቢ ሓደ ብሓደ ስለ ዝወፅእ ዘሎ እቲ ዓዲ ጥርሑ ክተርፍ እዩ። ኣንሕና ሲ ዝኾነ ይኹን ትግራዋይ ኣብ ሶሻል ሚድያ ደሎ በተለይ ናይ ሊብያ ኣይነዋፅእ። ናይ ሕማም እንተኮይኑ ግን ይብለካ ኣለኹ ለይትን ቀትርን ደው ኢልና ክንሰርሖ። ዝገርም እዩ። ንኺድ እስከ። ምስ በልናኩም ግን መራሕትና ኣይፍቀዱልናን ኢልና ኣሌክስ ኣብ ኣፍ ተዘረብኩም ዘለኹ ኣብ ማስ ሜዳ መፂኹም ኣይትዛረቡ። ከምኡ እንተኢልኩም ብዙሓት ተጋሩ ካብ ዓዲ ክወፁ ስለ ዝደለዩ ኣይትዛረቡ ኢልና። ከመይ ጌርና ዳ ንሕና ክንዛረበልኩም? እቲ ሰብኣውነት ዳ ኣበይ ደሎ? ፊሊ ናብ ካሊእ ትጥምጥሞ ኣለኻ እዚ ዘረባ እዚ ክነግረካ ፊሊ ዓርኪ። ከማይ ዲኹም ዘለኻ ኣብ ማስ ሜዳ መፂእሲ ኣይዛረቡ። ተዛረበና ዝበለ ሰብ የለን። ሓንሳብ ከይትዛረብ እሺ። ሓንሳብ መስ ከመይ ኢልና ኣነሱ ዳ ተረብ ተደዋዊና ኢና። እንታይ ኣስበላኻ ኣሌክስ? ክነግረካ ፊላ ክነግረካ ዶ ብሓፂር ገይረ መን ደኣ ክሕግዘኩም ዘለኻ ንስኻ ይኩንካ ናይ 16,000 ዶላር ከፊልካ ኣውፂኻኒ ካብ ሊብያ ተረኺብካ። ነፍሲ ወከፍ ትግራዋይ ኣሎ ክንሕግዞ ዝደለኻ ኢለካ ኣለኹ እኳ። ነናይ ግሩፕ ኣለ ኣብ ግሩፕ እዚ ኣብ ሶሻል ወፂኻ ዝጉስጎስ ዘሎ ንሕና ንምንታይ መዕለቢ ምዃኑ ስለ ዝርድአና ኣንሕና ከዓ ወፂና ኣይንጉስጉስን። እቲ ህዝበይ ከማይ ናይ ወረቐት ተፀባይ ናይ ስደተኛ ክኸውን ኣይደልን እዩ። ኣብ ዓዱ ሰሪሑ ነጊዱ ምስ ኣዲኡ ምስ ወላዲቱ ክቕመጥ እየ ዝደልዮ። እታ ፊሊ ዝዛረባ ዘሎ እውን ትኽክል እያ። እቲ ሃሊእ እቲ ኣሞራ ሰማይ ኢሉ ፅሒፉ ዘሎ ኣሌክስ ዝበሃል ድማ ዝዛረባ ዘሎ፣ ኣነ ንእሽተይ ባያዝድ ዝኾነት እያ ኮይና ትስምዓኒ። ማለት ሰብ ከይወፅእ ሕጂ ንሕና ሓደሽቲ ውፁ ዝብል ሓገዝ እንድሕር ተዝኸውን ነይሩ ምናልባት ኣብዚስ ከመይ ጌርካ ንሰብሲ ናብ ስደት ትፅውዖ መበልና። ሓንቲ ጓል ኣንስተይቲ ኣብ ሊብያ ትርከብ ሓግዙኒ ኸ ኢላ ናብ ዝኾኑ ሰባት መልእኽቲ ልኢኻ ሓግዙን እንድሕር ኢላ ክሕግዝዋ እንተተበጊሶም ሰባት እሞ ሓግዙና ምሳኻ ኮይንና ክንሕግዝ ኢና እንተ ኢሎም ወይ ንስኻ እታ ክትብል ዘለካ ከምቲ ጀመርኩሞ ንስኹም ወድእዎ ንሕና ግን ካሊእ መስርሕ ናይ ምትሕጋዝ ስለ ዘለና ዓፂናዮ ኣለና ኢልካ በቃ ካብ መጀመሪኡ ገለል ትብል ኣለካ። ተዘይኮይኑ ግን ሓግዙ ክንብል መተሓጋገዚ ነጥቢ ኣለና እዩ እሞ ሓግዝዋ እንታ ቆልዓ ሕጂ ኦሬዲ ትግራዊት ምዃና ዳሕራ እያ ተፀኒዓ ተፈሊጣ መስለኒ። ብዙሕ ነቲ ፊሊ ዝበሃል እውን ንባዕሉ ሲ ሓግዝ ኣጆኻ ኣብ በርትዕ ማለት ሰብ ዝብለካ ሲ ፀገም የብሉ እንተ ምሕጋዝካ እዩ ዝረአ ተባሂሉ። ንሱ ከዓ ኣነ መጀመርታ ከምዚ መሲሉኒ ክሕግዘኪ እየ ኢለ ተስፋ ስለ ዝሃብክዋ ዳሕራይ ከዓ ከምዚ ኢኺ ኢለ እንተገደፍክዋ ንዓይ እውን ምስ ባህለይ እውን ኣይኸድን ምስታ እዩ ዝበሃለይ እውን ምስ ስብእናይ እውን ዝኸድ ዓይነት ስራሕ ስለ ዘይኮነ ክሕግዛ እየ። ሓንቲ ኣብ ሊብያ ትርከብ ጓል ኣንስተይቲ ወፂኣ ወፀት ንሃገር ባዳ ክትገብሮ ወይ ከዓ ንሃገር ክተማዕብሎ ወይ ከዓ ንሃገር ክተድክዮ ኣይኮነትን። ኦሬዲ እንድሕር ዘይተዋፅእ ኮይንካ ከምዚ ዓይነት ሕጊ ኣሎ እዩ ኣይነዋፅን ኢና ተወዲኡ እዩ በቃ። ብዛዕባ እዚ እውን መግለፂ ኣይትህብን ኢኻ። ሕጂ እታ ቆልዓ ትብል ዘላ ከዓ በሊዕኽኒ ገለገለ እያ ትብል ዘላ ንሸዊት ማለት እዩ። ልክዕ ከምቲ ኣሞራ ሰማይ ዝበሎን ብዛዕባ እታ ቆልዓ ድማ ሪሲት ኣለዎ ሒዛ ክትመፅእ ኣለዋ ገለ ማለት እዩ። እቲ ወረቐት ባዕሉ ዝምስክሮ ነገር ስለ ዝኾነ ክንድዚ ገንዘብ ልኢኸልኪ በቃ ትራንስፈር ገይረልኪ ክንድዚ ገንዘብ ክንድዚ ገንዘብ ከዓ በሊዕኽኒ እንሆ ናባኺ ለኣኻይ ሴንደር ኔም ሪሲቨር ኔም ዝብል ኣሎ እዩ። በቃ እዚ ቀሊል ናይ ቴክኖሎጂ ጉዳይ ስለ ዝኾነ ክፍታሕ ዝኽእል እዩ። ምፅላም ኢላ ሓሲባቶ እንድሕር ደኣ ኮይና እታ ቆልዓ ግን ንእሽትለይ ማለት ኣሎ እንድዩ። ከምዚ ዓይነት ሰብ ኣይሙክርን ገለ ይበሃልን ኣነ እውን ኣይብልን እየ። ከምዚ ሕማቕ ሰብ ከጋጥመካ ይኽእል እዩ ንስኻ ብፖዘቲቭ ሓሲብካዮ። ብከምዚ ግን ተዳህሊልኩም ካብ ምሕጋዝን ካብ ፅቡቕ ምስራሕን ኣይትቆጠቡ እየ ዝብለኩም። ኣነ ናተይ መልእኽቲ እዚ እዩ። ዝገርም እዩ። ንኺድ እስከ። ኤርትራ ኤርትራ አትበል። ኤርትራ ይኸውልህ ዓለም ላይ ለማኞች ናችሁ፣ ስደተኞች ናችሁ። ለምን ትሳደቢያለሽ? አንቺ ጀርመን ላይ ቁጭ ብለሽ ለማኝ ከሆንክ ለማኝ ነህ። ስድብ እኮ ለማኝ ነህ። እንዴ እና ንሚኪ እንታይ ደም ዝብልዎ ዘለዎ መሲልኩም? ለመንቲ ኢኹም እዮም ዝብልዎ ዘለዎ ማለት እዩ። ሕጂ ንሱ ከዓ ንምንታይ ትፃረፉ ኣለኹም እንተኢልዎ በቃ እዚስ ፀርፈ ኣይኮነን እዚስ በቃ ስለ ዝኾንካ እዩ ኢኻ ኢሉ እዩ ዝትርጉመሉ ዘሎ ማለት እዩ። እዚ ሞጣ ዝበሃል ሓውሲ ሰሓቕ እናገበረ ግን ውፅእ ውፅእ ዝበሉ ዘረባታት እውን ሕምቕ ሕምቕ ዝበሉ ዘረባታት እውን ሕማቓት እውን ዝዛረብ ሰብ እዩ ማለት እዩ። ምንድን ነው የምታረጉት ያላችሁት? አሜሪካ ቁጭ ብላችሁ ጀርመን ቁጭ ብለሽ ምንድን ነው እንደ የምታረግ ያለሽ? ኖርዌይ ሄድና ስለ ኤርትራ አረ ለማኞች ናችሁ እናንተማ። ታዲያ እንዴ ለማኞች ናችሁ ማለት እኮ ነው ሞጣ። አንተም ቁጭ ብለህ ሶፋ ላይ ለማኝ ነህ ማለት እኮ ነው ሞጣ። በቃ ኦኬ ለማኝ ነህ በቃ ብለህ ተናገር። ትላንትና አማራ ክልል ላይ ያዳነ የሻዕቢያ ወታደር ነው። እሺ። ንብረት ልዘርፍ መሀይም። ያልከው ምን አልክ? መሀይም። ኖ ኖ አትሳደብ። ኖ ኖ አትሳደብ። በሀሳብ ተናገር። ኖ ኖ አትሳደብ። እንደ ዮኒ ማኛው ምቀስ ግንባርክን ነው። አይደለም። ሎማዓንቲ ጠስሚ ልበ የስኒ ሞጣ ዝበሃል ሎማዓንቲ ማለት እዩ። እዚ እኮ ሃዊኹ እዩ መሬት፣ በቃ ሃዊኹ። ተዘይቀተልኩኹም ዶ ሽጉጠይ ተዘይወፃእኹ ክወዓኩም እየ እናበለ ምስዞም ህፃውንቲ ቆልዑ እንዲ ይዛረብ ዝውዕል ነይሩ። ሕጂ ከዓ ልክዕ ልክዑ ማለት ጉንዲ እዝኑ ደጊፉ ዝፃረፍ ሰብ እዩ ሰሚዑ። ኣነ ዮኒ ማኛ ዝበሃል ድዩ መሲልካ ኣነ ዝፈርሐካ ገለ እዝንኻ እየ ክሓትመልካ ኢልዎ። ሕጂ ምንም ከምፅእ ይኽእልን ማለት። ኣይ ሚኪ፣ እንታይ እዩ ዝበሃል? ዝብእሲ ኣብ ዘይፈልጦ ዓዲ ኸይዱ ማእሰን ፅፉለ የበለ ድዩ? ከምቲ ናትና ድዩ መሲልካ ነይሩ? ከምቲ ኣብዚ በቃ ድሌትካ ተዛሪብካ በቃ ኣታ ዝቆል ዝቆል ገለ ተልካ ሱቕ ዝብል ገለ መሲልካ ማለት እዩ። ሕጂ ምስ ዘይኸውን ሰብ ኢኻ ጸሚድካ። እታ ጥምረት ከዓ ደስ ኢላትኒ፣ ኣሻዕማራ ኢሎም። ኖ ኖ፣ እኔ በትክክል ነው የምናገር። ኖ ኖ፣ አንተ የአማራን፣ ይኸውልህ፣ የአማራን ትግል ዘቅዝቀ ወደ ታች ነው የምታደርግ ያለው። መጀመሪያ መንግስት ህገ መንግስት እንዲኖረው ምርጫ እንዲኖረው ስራ። የራስን እያረረ መታ የአማራን አታማስል። አረብ በቁመት አሰልፎ ኩላሊትን የሚዘርፈውን ሂድና ታገል። እኛ እኮ አልመጣንም እናንተ ጋር፣ እናንተ ናችሁ እኛ ጋር። ዝገርም እዩ። ንኺድ እስከ። ሰላም ነው፣ አድናቂ የትግራዋይ። ትግራዋይ ሰላም ተነስ። አንዳንዴ ስለ ትግራይ ጥሩ ነገር ስትናገር ሞቅ ሞቅ እና አድናቆቴን ለመግለጽ ነው። ኣብርሽ ኣብርሽ ከዓ መፂ ማለት እዩ። ናይ ሎማዓንቲ ፍልይ ዝበለት እያ ማለት እዩ። ነገር አለ እንዴ? ምንድን ማለት ትግራይ? አጋዚ ነህ ወይስ እንደርታ ነህ? አክሱም፣ ሽሬ፣ አድዋ ነህ? የሴም ዘር። አታጭበርብር። የትኛው ብሔር ትግራይ ውስጥ? ትግራይ የሀገር ያው እኔ ከሁለቱ Where you from? What is your ethnicity? Ethnicity. አባቴ አጋሜ ነው፣ እናቴ እንደርታ ነው። መኛ አጋሜ እንደርታ አማራ፣ አማራ ነሻ። አንቺ እኮ አማራ። ካበይ ካበይ ኢኻ ተወሊድካ እዩ። በቃ እዚኣ ትርጉም ንዘይትሰምዑ እያ። ገለገሌና ኣለና ሰታ ዋላ እዝና እንተትቆርፀና ሰምሓርኛ ይሰምዕን ዝበልኩም በቃ ትውልዲ ዓደይሲ ካብ እንደርታን ካብ ዓጋመን እየ ዝውለድ ኢልዎ። እሺ እስኪ ሰምዒና ሞጣ ሞጣ። ችግር የለም። ይመች። ፎሎ ባክ ማድረግ አለ። ዝገርም እዩ። ንኺድ እስከ። ናይ ክልል ትግራይ ሰልፊ ህወሓት ምስ ሰበ ስልጣናት ኤርትራ ክራኸብን ዝምድንኡ ከመሓይሽ ክፍትን ከም ዝጸንሐ ኣብ ሶሻል ሜድያ ዝወጸ ሓበሬታ ክሕብር እንከሎ፣ እቲ ፈተነታት ብመንገዲ ናይ ቅድም ሓላፊ ጸጥታ ኢትዮጵያ ጌታቸው ኣሰፋ ክፍጸም ምጽንሑ ተሓቢሩ። ኢትዮጵያ በዓል ጸጋ ዳዊት ገብረእግዚኣብሄር ብወገኑ ኣብ መንጎ ህወሓትን ህዝባዊ ግንባርን ኮይኑ ክሰርሕ ምጽንሑን ንክልቲኡ ውድባት ዝተፈላለየ ደገፍ ክገብር ምጽንሑን እቲ ሓበሬታ ግምቱ ሂቡ። ብጣዕሚ ጽቡቕ እዩ እቲ ዝሰማዕናዮ ማለት እዩ። እንዳሰሓቕና ከዓ ንእሽትለይ ኮማኺብና ኣለና። ውሽጢ ውሽጢስ ናይ ዕርቂ ስራሕቲ ይስራሕ ኣሎ። ከምኡ እንዳተሰርሐ ምጽንሑስ ሓበሬታ እኳ ታይላ ድያ ጸዊዓ ማለት እዩ። ኣብ ሶሻል ሚድያ ዝረኸብናዮ ሓበሬታ ኢላ። ሶሻል ሚድያ ማለት እንታይ ማለት እዩ? ከምዚ ሪፈረንሳሲ መስሓቂ ናይታ ኣንባቢት ጋዜጠኛ። ፌስቡክ ድዩ? ኣነ ድየ ፖስት ገይረዮ? ዝኾነ ሰብ ድዩ ካብ ባዶ ተላዒሉ ፖስት ገይርዎ ኣይፍለጥን ድዩ? ግን ብቐዳማይ እውን ኣብ ዝሓለፈ ማለት እዩ ሓበሬታ ተይረኸብካ ማለት ጥሉል ተይኮነት ሓበሬታ ሰይተመሓላልፎ እንዲኹም ኢልኩም። ስለዚ ናይዚኣ እውን ጥልል ተይኮነትን ግን ይበሃል ኣሎ እዩ። ዝገርም እዩ። ንኺድ እስከ። ይበሃል ኣሎ ንብላኩም ኣለና ማለት እዩ። ካሕሱ ኣብዚ ሕዚ ሰዓት ኣብ ውጪ፣ ኣብ ኣዲስ ኣበባ፣ ኣብ ዝተፈላለየ ብዙሕት ቅርሺ ዝጠልቦ ስራሕቲ ኣብ ዘለዎ ሰዓት መስዋእቲ ገይሮም ንውግኣትና ክነድስት ኢና፣ ክነብልዕ ኢና ኢሎም ክልተ ብዕራይ 85,000 ዝወደአ፣ ጣፍ ምስ መጥሐኒኡ 30,000 ዝወደአ፣ ኣስቤዛ ብምሉእ 20,000 ዝወደአ፣ ማይ 200 ደርዘን ናብ 26,000 ዝወደአ፣ ስቴጅ ብ8,000 ተኻርያ፣ ባንድ ብ100,000 ተኻርያ ገይራ። ስለዚ ሓኔታይ ጎብለል ሓኔታ ኢኻ እሞ ኢላ እንተደረፈትስ የጥዕመላ እዩ ንማህሌት ገብረ ገርግስ እዩ። በቃ መጠቓለሊ ናይቲ ዘረባስ ከምኡ እዩ ተረዲእኒ። ማህሌትሲ ጽቡቕ ስራሕ ትሰርሕላ። ዋ በዓል ቤታ ንባዕሎም ብቁመንኦም ብስሩ ይበል ዝበሉ እዮም። ሓደ ሞዴል እንዲ እኒሀ ተሓወ ሞዴል ዝኾነ ኣተሓሳስባ ከዓ ሒዞም መፂኦም ማለት እዩ። ስለዚ ነዚ ስዒብ ነዚ ርኢኹም ደረፍቲ ኣለኹም ኣብ ኣዲስ ኣበባ ኣብ ዝተፈላለዩ ክለባትን ናይት ክለባትን ከምኡ ገንዘብ ዝብተነልኩም ንስኻትኩም እውን ዓቕሚ እንድሕር ደኣ ረኺብኩም ንሕና እውን ዓቕሚ ክንረክብ ተለና ተታሒዝና ክንመፅእ ኢና ማለት እዩ። ናይ ምሕጋዝ ፕሮግራማት ንጅምረሉ መዓልቲ ርሑቕ ኣይክኸውንን። ዝገርም እዩ። ንኺድ እስከ። ጆን ዳንኤል ትናንት በቀል እየዘፈነ ይሄ ከጦርነት የተረፈውን ህዝብ ድጋሚ ረፈረፈዋል አለ። እንግዲህ ይሄ ጀዝባ ኮልኮሊያ ምን እንዳለ ሰምታችሁታል። በጣም ባለጌ ወራዳ ነህ። አርቲስቶችን እና ዘፋኞችን እንደምትቀልደው የትግራይ ህዝብ ቀላል መስሎካል። ትከፍልበታለህ፣ ዋጋ ትከፍልበታለህ። እየሰማክ ነው? ታገል ነው ባገል ነው ስምክ። ሕጂ እዚ ቆልዓ እዚ ፓገል ገለ ዝበሃል ዘሎ ቆልዓ ከዓ ቀለድኩ ኢሎም ከም ዓይነት ዲሁማኒታይዝ ንምግባር ወይ ከዓ ሓደ ሓደ ሕማቃት ዘረባታት ንምዝራብ ገለ ኢዶም ዝሰዱ መዓት ሞፃፁ እንዲዮም ዝፍጠሩ ዘለዉ። ነዚኣቶም ግብረ መልሶም ምሃብ ኣድላይ እዩ። ሰኒ እየ ዝብለክ ማለት እዩ። ነታ መልሲ ዝሃበቶ ንእሽተለይ ዋዕሮ ከዓ ጎበዝ። ከምዚ ከምዚ ጌርካ ነዚኦም ክርኩም ክርኩም ኣቢልካ ቦትኡ ተዘይትሒዝካዮም። የተናገረበት ቃል ተንበርክከክ ሳይሆን ቅላቱ ይቅርታ፣ በጣም ባለ ለነገሩ ከአንድ ቃሚና ጠቅ የመጨረሻ ዝገርም እዩ። ንኺድ እስከ። ዝረሳሕ ዝነይ ናይ ሰብ ነጥቢ ሎሎ ሰሚዕኹም ኢኹም ዶ? ናይ ትግራይ እስከ ጦርነት የተረፈ አንድ አንተ ኮተት ላጫም፣ አንተ ሞግደርሶ አፍህን ለመክፈት በቃ። አንተ ክፍታፍ፣ አንተ በት ልጋጋም፣ ልጋግህን ሳትጠርጋ አንተ ፊት። በቃ ኣይ ክፅረፍ ስለ ዘለዎ እየ ኮፍ ኢለ ፀሪፈዮ። ባይዘወይ ናይ ሎማዓንቲ ከምዚ ከምዚ ሓደ ሓደ ሰብ ኣሎ ማለት እዩ። ኩርኩም እንተዘይቢልካዮ ሲ ዘይሰምዐካ ማለት እዩ። ስለዚ መቕፃዕቲ ሻቦጥ ንቆልዓ ተሃንፀ ምሽ ኢሉ መፅሓፍ ምሳለ ሻቦጥ ወሳኒት እያ ሹመል ማለት እዩ። ታንዳኑ እዚ ከምዚ ዝብሉ ኣለዉ። ሕጂ እውን ኣለዉ ሓደ ሓደ ተረፍ መረፍ ብጣዕሚ ዘፅልኡኻ ከምዚ ብጣዕሚ ስዲ ዝኾነ ቃላት ውፅእ ዝበለ ቃላት ዝዛረቡ ሰባት ኣለዉ። እዚ 3 ዓመትን ዝሓለፈ ዓመታትን ድሌቶም ተፃሪፎምናስ ድሌቶም ስለ ዝሰርሑልና ከጓዕትዩልና ፈቲኖም ስለ ዝነበሩ ኣብቲ ዝሓዝናዮ ነቲ ሚድያ ከዓ ድሌትናን መሲሉ ዝተሰምዐና ግብረ መልሲ ብኣግባቡ ኣብ ሰዓቱ ኮፍ ክነብለሎም ንቡርን ሕጋውን እዩ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ትዩ ልዋም ቅነ ክኾነልኩም እየ ዝምነ። ዳሕና ቀኒውታ። ጉድ ላይት። ዳሕና ሕደርታ ኣሕዋተይ ማለት እዩ። እሞ ብኸምኡ ተትኾንለይ ተመንየ እታ ወደይ።